ክብሪ ንኣምላኽና ይኹን። ሎማዓንቲ ንሪኦ ንምሃሮ ምዕራፍ 16 ናይ ወደ መዝሙር ኢና በፂሕና ዘለና። ብእምነት ምዕባይ ዝብል ኣርእስቲ ኢና ክንምሃር። እንታይ ምግባር? ብእምነት ምዕባይ። ስለዚ እምነት ክትገብር እያ ማለት እዩ፣ ትዓቢ እያ ማለት እዩ። ስለዚ ቅድሚ ኩሉ እምነት እንታይ እዩ ዝብል ኣርእስቲ ከድልየና እዩ። ሓቂ እምነት እንታይ እዩ? እምነት ማለት መንገዲ ዕብራውያን ምዕራፍ 11 ቁፅሪ 1 እንታይ ዝብለና? እምነት ግና ተስፋ ዝግበሮ ርግፅ ምግባር፣ ነቲ ዘይረአ ነገር ከዓ ምርዳእ እዩ ኢልና ኣሎ ማለት። ስለዚ እምነት እንታይ ምዃኑ? ነቲ ተስፋ ዝግበሮ ነገር ርግፅ ምግባር፣ ናትካ ምግባር፣ ነቲ ዘይረአ ነገር ከዓ ምርዳእ እዩ። ክብሪ ንኣምላኽና ይኹን። ስለዚ እምነት እንታይ ምዃኑ ማለት እዩ? ነቲ ተስፋ ዝግበሮ፣ ነቲ ኣምላኽ ዝገበሮ ንዕኡ እንታይ ናትካ ምግባር ማለት እዩ። ስለዚ እምነት ብኻልእ ኣዘራርባ እንታይ ማለት እዩ? ምቕባል ማለት እዩ። ናትካ ምግባር ማለት እዩ። እንካ እንዝበለካሲ ሃባ ምባል ማለት እዩ። ክብሪ ንኣምላኽና ይኹን። ስለዚ ኤፌሶን ምዕራፍ 2 ክዛረበና ብጸጋ ብእምነት ኢኹም ዝደሓንኩም ክብለና ከሎ፣ እቲ ጸጋ ማለት ስራሕ ጎይታ ኣምላኽ ኣብ ወዱ ኣብ የሱስ ክርስቶስ ዝፈጸሞ ዝሰርሖ ስራሕ ማለት እዩ። እምነት ማለት ድማ ነቲ ኣምላኽ ኣብ ወዱ ዝሰርሖ ኣብ ወዱ ዝገበሮ ኩሉ ዘበለ እንታይ ምግባር? ምቕባል፣ ናትካ ምግባር ማለት እዩ። ስለዚ እምነት ብኻልእ ኣዘራርባ እንታይ ማለት እዩ? ናትካ ምግባር፣ ምቕባል ማለት እዩ። ነቲ ካልእ ብኻልእ ኸ እንታይ ኢኻ? እምነትካ ነቲ ዘይረአ ነገራትካ እንታይ ምግባር እዩ? ምርዳእ እዩ ማለት እዩ። ስለዚ ሰብ ብዒንቱ እንታይ ይገብር? ይርኢ፣ ኣብ ዙሪኡ ዘሎ ይርኢ ማለት እዩ። ኣምላኽ ግና እንታይ እዩ? ኣምላኽ እንታይ እዩ? ዮሃንስ ምዕራፍ 4 ኣምላኽ መንፈስ እዩ። ሓቀይ ደ? መንፈስ ይረአ ድዩ? ሰብ መንፈስ ኣለዎ ዶ? መንፈሱ ግን ኣይትርእን ኢኻ፣ ሓቀይ? ሰብ ኣምላኽ እንታይ እዩ? መንፈስ እዩ። መንፈስ ከዓ ብዓይኒ ሰብ ክረአ ይክእልን እዩ። ክብሪ ንኣምላኽ ይኹን። ስለዚ ሰብ እንታይ ኣለዎ? ሓሙሽተ ህዋሳት ኣለዎ። እዞም ሓሙሽተ ህዋሳት ምስ ኣብ ዙሪኡ ዘለዉ የራኽቦ። ብኢድካ ትሕዝ ትቕበል፣ ብዒንትኻ ትርኢ፣ ብእዝንኻ ትሰምዕ፣ ብኣፍንጫኻ ተስተንፍስ፣ ብኣፍካ ትዛረብ፣ ትበልዕ ከዓ ማለት እዩ። እዚ ኩሉ ትገብር። ኣምላኽ ግና በዚኦም ነገራት እዚኣቶም እንታይ ክገብር ኣይክእልን። ክድህሰስ፣ ክተሓዝ፣ ክረአ፣ ክስማዕ ኣይክእልን። ስለዚ እንታይ ተድልየካ? ሻድሸይቲ ህዋስ ተድልየካ ማለት እዩ። እዛ ህዋስ እዚኣ ኸ እንታይ ትበሃል? እምነት ትበሃል ማለት እዩ። ክብሪ ንኣምላኽና ይኹን። ስለቲ ነቲ ዘይረአ ነገራት ምርኣይ ማለት እዩ። ስለዚ ኣምላኽ እንታይ ይገብርኒ? እምነት ዘይብሉ ኣምላኽ ክርኢ ይክእል። ብእምነት ጥራሕ ንኣምላኽ እንታይ ክንገብሮ ንኽእል? ክንሪኦ ንኽእል። ጽሩያት ልቢ ንኣምላኽ ክርእይዎ እሞ ብፁዓን እዮም ዝበለና ሲ ንኣምላኽ ብምንታይ ዝረአ? ብእምነት ኢኻ ትሪኦ ማለት እዩ። ንሕና ሲ እንታይ ዳ ነቲ ዘይረአ ኢና ንርኢ። ክብሪ ንኣምላኽና ይኹን። ብምርኣይ ኣይኮና ንጓዓዝ፣ ብእምነት ኢና ንጓዓዝ። ክብሪ ንኣምላኽና ይኹን። ስለዚ ዕብራውያን ከ እንታይ ኣሎ? ብዘይ ቅድስና ሓደ ኮነ ኣምላኽ ክርኢ ዝኽእል የለን ኢሉ። ስለዚ ኣምላኽ እንታይ ይገብር እዩ? ይረአ እዩ። ብምንታይ ግን ዝረአ? ብእምነት እዩ ዝረአ። ክብሪ ንኣምላኽ። ስለዚ እታ ሻድሸይቲ ህዋስ እንታይ ትገብረካ? እዘን ሓሙሽተ ህዋሳት ምስቲ ኣብ ከባቢና ኣብ ዙርያና ዘሎ ነገር ምትሓዝ ተታሕዘና ማለት። እታ ሻድሸይቲ ህዋስ እታ እምነት ግና ምስ ኣምላኽ እያ ተራኸበና። ክብሪ ንኣምላኽ። ብዘይ እዛ እምነት እዚኣ ኸ ምስ ኣምላኽ ክንራኸብ ሕብረት ክንገብር ኣይንኽእልን ኢና። ስለዚ that's why እምነት ድማ ማዕረ ክንድዚ ዓቢ ዝኾነ ማለት እዩ። ብእምነት እምበር ብምርኣይ ኣይኮናን እንመላለስ ዘለና ኢሉ። ስለዚ that's why ጳውሎስ ነዚ ክብል እንከሎ ብስጋ ካብ ክርስቶስ ኣዚና ርሑቓት ክንስናስ ኢሉ። ብስጋ ሓቂ ካብ ጎይታ እንታይ ኢና? ኣዚና ርሑቓት ኢና ዘለና። መንፈስ ግና እንታይ ኢና? ሓደ ግን መንፈስ ኢና። እቲ ምስ ጎይታ ዝረክብ ንሱ ምስ እንታይ ኢሉ? ሓደ መንፈስ ኢልና ነው። ቀዳማይ ቆሮንቶስ ምዕራፍ 6:17 ማለት እዩ። ስለዚ መንፈስ ግና ንጎይታ እንታይ ንገብሮ ኢና? ንሪኦ ኢና። ምስ ጎይታ እንታይ ኢና? ሓደ መንፈስ ኢና። ምስ ጎይታ እንታይ ኣለና? ሕብረት ኣለና። ክብሪ ንኣምላኽ። እዛ ንሕና ንባርኻ ጽዋእሲ ምስ ጎይታ ሕብረት ከም ዘላ ዶ ኣይትፈልጡን ኢኹም ከ ኢልና ኣሎ ጸሓፋይ ቆሮንጦስ ማለት እዩ፣ ጳውሎስ ክዛረብ እንከሎ። ስለዚ እምነት ማለት ምስ ጎይታ ምሕባር፣ ምስ ጎይታ ሓደ ምዃን፣ ምስ ጎይታ ምልጋብ ማለት እዩ። ስለዚ ነቲ ዘይረአ ነገራት ምርዳእ፣ ነቲ ተስፋ ዝግበሩ ነገራት ርግጽ ምግባር ማለት እዩ። ስለዚ ብዘይ እምነት ሓደ እኳ ንኣምላኽ ክገብሮ ዝኽእል የለን፣ ክርድኦ ዝኽእል የለን፣ ፈልጦ ዝኽእል የለን። ንኣብነት ብዛዕባ እምነት ንሓደ ሰብ፣ ንሓደ ብጎይታ ዘይኣመነ ሰብ ክትነግሮ እንከለኻ ጽንጽዋይ እዩ ዝኾኖ። ኣርእየኒ፣ ኣትሕዘኒ፣ ኣጨብጠኒ። ብፍላይ ኣብዚ ዘመን እዚ ዘሎ፣ እዞም ብፍላይ ሕጂ ዝዓብዩ ዘሎ ቆልዑ ተሪኢኻዮም፣ ኩሉ ብምንታይ እዮም ዝኣምኑ? ብኣትሕዘኒ፣ ኣርእየኒ፣ prove it ዝብል፣ ብፍላይ ሚዙሪ ኣብዚ ዘለናዮ ከባቢ ሲ show me state ስለ ዝኾነ፣ ዝኾነ ነገር show me እዮም ዝብሉኻ፣ ኣርእየኒ እዮም ዝብሉኻ ማለት እዩ። እምነት ግና እንታይ እዩ? ነቲ ዘይረአ ነገራት ርግጽ ምግባር እዩ። ክብሪ ንኣምላኽ ይኹን። ስለዚ ብዘይ እምነትና ንሓደ ዘይኣምን ሰብ ብዛዕባ ናይ ኣምላኽ ነገር ክትዘራረቦ ክትነግሮ ከለኻ ፈጺሙ ክርድኦ ኣይክእልን። ንኣብነት ንሓደ ዓይኒ ስውር ሲ ብዛዕባ ሓደ ነገር ተገሊጽካሉ እንታይ ክገብሮ ኣይክእልን፣ ክርድኦ ኣይክእልን። ኣብዚ ኣብ መንጎና ሓደ ዓይነ ስውር እንተዝህሉ እሞ ዋይ እዛ ገዛ እዚኣ ትሪኣ ኣላ ከመይ ትጽብቕ እንተዝብሎ ነይረ፣ እንታይ ኮይና ጽብቕቲ? እዋ እቲ ቀማመታ ጥቑሑታ እሞ ረኣዮ፣ እቲ ሕብሩ ከዓስ ጻዕዳ ገይሮም ለኽዮሞ ክጽብቕ። እንታይ ኸ ጻዕዳ እዩ ዝብለካ? ዋ ጻዕዳ ዳ ጻዕዳ ሕብሪ ነቲ ኣብ ገዛና ዘላ ከምዛ ምስ ትመስል ከማንስ ኣንጻር ጸሊም። ጸሊም ከ እንታይ እዩ? ሕብሪ ከ እንታይ እዩ? ንምንታይ ከምኡ ዝብለካ? ክርኢ ስለ ዘይክእል ኣዒንቱ ስለ፣ ስለዚ ንዓና እንታይ ክገብሮ ኣይክእልን? ክርድኦ ኣይክእልን እዩ። ብዛዕባ ሕብሪ፣ ብዛዕባ ጽባቐ፣ ብዛዕባ ገለስ ምን ነገር ረዲኻዮ ሲ ዋይ ክትጽብቕ እዚኣ ተልካስ እንታይ እያ እዚኣ እዩ ዝብለካ ማለት እዩ። እምነት ንዘይብሉ ሰብ ድማ ኣምላኽ ከምዚ ከምዚ ኢልካስ so what ኣበይ ኣሎ እዩ ዝብለካ ማለት። ስለዚ ንሕና ግና ነቲ ዘይረአ ነገራት ርግጽ ንገብሮ፣ ነቲ ዘይረአ ነገራት ንርድኦ፣ ነቲ ተስፋ ዝግበሮ ማለት ርግጽ ንገብሮ እንታይ ተዋሂብና እዩ? እምነት ተዋሂብና እዩ። ክብሪ ንኣምላኽ ይኹን። ስለዚ እታ እምነት ድማ እንታይ እያ? ህያብ ኣምላኽ እያ ኸዓ። ብእምነት ብጸጋ ኢኹም ዝደሓንኩም ምስ በለ፣ እዚኣ ድማ እዚ ኸዓ እንታይ ኢሉ? ውህበት ኣምላኽ እዩ። ስለዚ እታ እምነት ንባዕላ ኸዓ እንታይ እያ? ውህበት ኣምላኽ እዩ። ንኣምላኽ ንኽንኣምኖሲ እንታይ ከኣ ሂብና? እምነት ከኣ ሂብና። ክብሪ ንኣምላኽና ይኹን። ስለዚ እታ ቀዳመይቲ ብጎይታ ምስ ኣመንና ንባዕሉ እንታይ ኢና ጌርና? ብእምነት ኢና ንጎይታ ተቐቢልናዮ። ሓቂ? እዎ ጎይታ የሱስ ከም ናይ ግሊ መድሓኒ ተቐቢለ ኣለኹ፣ መድሓኒየይ፣ ስለይ ኣብ መስቀል ዝሞተ፣ ስለ ጽድቀይ ዝተንስአ፣ ንዓይ ምእንቲ ሓጢኣተይ ኢሉ ዝሞተ ዝተንስአ ወዲ ኣምላኽ የሱስ ክርስቶስ ኢልና ምስ ኣመንና እንታይ ኢና ጌርና? ንየሱስ ክርስቶስ ኢና እንታይ ጌርና? ናብ ህይወትና ተቐቢልናዮ። ስለዚ እዚኣ እታ ቀዳመይቲ እምነት እያ ማለት እዩ። እምነት እንታይ ምዃና? እተድሕን እምነት ምዃና። እታ እምነት ከ እንታይ ምዃና? ካብ ኣምላኽ ከ ምዃና። ዮሃንስ ምዕራፍ 3:6 እንታይ ኢልና? ኣምላኽ በቲ ሓደ ዝኣመነ ኩሉ ናይ ዘለኣለም ህይወት ክረክብ ከይጠፍእሲ ንወዱ በጃ ሓዘብ ንዓለም ክሳዕ ክንድዚ ኣፍቀራ ኢሉ። ስለዚ ክብሪ ንኣምላኽ። እዚኣ እምነት እዚኣ እንታይ ትገብር እያ? እተድሕን እያ። እዛ እምነት እዚኣ እንታይ ትገብር እያ? ናይ ዘለኣለም ህይወት ተውህብ እያ። ክብሪ ንኣምላኽ ይኹን። ስለዚ ኣብዛ ህይወት እዚኣ ምስ ተቐበልካ ኸ ድሕሪኡ እንታይ እዩ ዝኸውን? ብእምነት ድሒና፣ ጻድቕ ድማ ብምንታይ ከኣ ዝነብር? ብእምነት ህያው ኮይኑ ይነብር። ክብሪ ንኣምላኽ። ኣንባቆም ኢልና ኣሎ፣ ጸሓፊ ዕብራውያን ከምኡ ኢልና ኣሎ። ስለዚ ብእምነት ድሒና፣ ብእምነት ከኣ እንታይ ንገብር? ንነብር። ክብሪ ንስሙ ይኹን። ስለዚ ብእምነት ምስ ደሓንካሲ ብግብሪ ኮንካ ክትነብር፣ ብእምነት ኢኻ ክትነብር፣ ህያው ኮንካ ትነብር ማለት እዩ። ስለዚ ካልእ ህያብካ እንታይ ኣሎ? ዘን ብፍላይ ዘን እምነት ዝብላ ሰለስተ ከፊልና ክንርኢ ኢና። ቀዳመይቲ እምነት እተድሕን እምነት ኢልና ኣለና። እታ ካልኣይቲ ህያብ መንፈስ ቅዱስ እያ። ኣብ ቀዳማይ ቆሮንቶስ ምዕራፍ 12 ቁጽሪ 9 ኢልና ሓደ ካብተን ውህበታት መንፈስ ቅዱስ እንታይ ኢልና ኣሎ? በቲ ሓደ መንፈስ ድማ እንታይ ይውሃቦ ኢሉ? እምነት ይውሃቦ ኢሉ። ስለዚ ኣብዚ ዘላ እምነት ድማ ኣብ ቀዳማይ ቆሮንቶስ ምዕራፍ 12 ዘላ እምነት ድማ ህያብ መንፈስ ቅዱስ እያ። ንምንታይ እያ ትወሃብ እንተ ደኣ ኢልና፣ ግብረ ሓይሊ ንምግባር፣ ንምፍዋስ፣ ኣጋንንቲ ንምውጻእ፣ ሕሙማት ንምሕዋይ ተባሂላ ድማ እንታይ ትገብር? ኣብ ማሕበር ኣምላኽ ትግለጽ እምነት ማለት እዩ። ገሊኡ ሰብ ብእምነት ምሉእ ሰብ ኣሎ። እታ ንሕና ዝተቐበልናያ እምነት ቅድሚ ኩሉ እታ ናይ ምድሓንና እምነት ማዕረ ናይ ጴጥሮስ፣ ማዕረ ናይ ጳውሎስ፣ እታ ማዕረ ናትና እምነት ዝተቐበልኩም ኢልና ኣሎ ጴጥሮስ። ሓቂ ናይ ኩላትና እምነት ወላ ናይ ጳውሎስ ናተይን ሓንቲ እያ እምነትና። ናትኩም እምነት ሓንቲ እያ እምነት። እምነት ብኣምላኽ። ስለዚ እታ እምነት እንታይ እያ? ማዕረ እያ። እታ ተድሕን እምነት ማዕረ እያ። እታ ትወሃባ እምነት፣ እታ ጊፍት ኮይና ትመጽእ ብመንፈስ ቅዱስ መጺኣ ትወሃብ ግን ትፈላለ እያ። ሕጂ ገሊኡ ሰብ ብእምነት ምሉእ ሰብ ኣሎ። ንኣብነት በቃ ሕሙም ተርእዩሲ በቃ እምነት ዝድርኾ ኢዱ እምቢሩ ክጽለየሉ ከም ዘለዎ ዝፈልጥ ሰብ ኣሎ ማለት እዩ። ብእምነት ከዓ ምሉእ ማለት እዩ። እዚ እንታይ ውህበት፣ ሓደ ካብቲ ውህበት ናይ መንፈስ ቅዱስ እዩ። እዚ ከዓ ነታ ማሕበር ንኽትዓዪ ንኽትንቀሳቐስ ዝወሃባ ንመንፈስ ቅዱስ ዝህቦ ውህበት እዩ። እቲ ሳልሳይ ከዓ እትዓቢ እምነት ድማ ክትነብር ከለኻ ድማ እምነት የድልየካ። That's why እምነት እንታይ ዓይነት ምዃኑ ዝተፈላለየ ዓይነት እምነታት ዘሎ። ንኣብነት ሕምምቲ እምነት ኣላ፣ ጥዕይቲ እምነት ኣላ፣ ምውቲ እምነት ኣላ፣ ዓባይ እምነት ኣላ፣ ንእሽተይ እምነት ከ ኣላ፣ ጎደሎ እምነት ከ ኣላ። እዚ ኩሉ እምነታት ከኣ ኣሎ ማለት እዩ። እዚ እምነት እዚ ግን ስለ ዘይደሓኑ ኣይኮና ንዛረብ ዘለና። ዝደሓኑ ኣሕዋት ብጎይታ እዮም። ነገር ግና እምነት ካብ እምነት ከኣ ትገብር እያ፣ ትፈላለ እያ። ከምቲ ሓደ እምነት ሙሉእ ዝኾነ፣ ሓደ ከዓ ጎደሎ እምነት ኣሎ። ሓደ ከዓ ንእሽተይ እምነት ዘላቶ ኣሎ። ሓደ ከዓ ዓቢ እምነት ዘላቶ ኣሎ። ሓደ ከዓ ሕሙም እምነት በቃ ዘይኣምኖ በቃ ኣማኒ ኮይኑ ዘይኣምን ኣማኒ ኣሎ ማለት። ስለዚ ምስዚ ኩሉ እታ ትዓቢ እምነት ኢና ሎማዓንቲ ክንሪኣ ማለት እዩ። ክብሪ ንኣምላኽ ይኹን። ኣብ ዮሃንስ ምዕራፍ 14 ቁጽሪ 12 እንታይ ኢልና ኣሎ? ኣነ ናብ ኣቦይ እኸይድ ኣለኹ እሞ እቲ ብኣይ ዝኣምን እዚ ኣነ ዝገብሮ ዘለኹ ግብርታት ከም ዝገብር፣ ካብኡ ዝዓቢ ድማ ከም ዝገብር ብሓቂ ብሓቂ እብለኩም ኣለኹ። ኦኬ። ሕጂ ኣነ ናብ ኣቦይ እኸይድ ኣለኹ፣ እቲ ብኣይ ዝኣምን ድማ ካብቲ ኣነ ዝገብሮ ንላዕሊ ክገብር ከኣሎ እዩ። ብመን ዝኣምን? ኣይ ዝኣምን ካብቲ ኣነ ዝገብሮ ንላዕሊ ክገብር ይከኣል። ስለዚ እምነት እንታይ እያ? ብጎይታ ኣሚንካ ምግባር ማለት እያ። ሓንሳ ሓንሳ መንፈስ ኣምላኽ ምስ ተመላእኻ፣ ክትጽሊ ጸኒሕካ መንፈስ ኣምላኽ ምስ ተንከፈካ ሲ፣ ወላ ነዚ ጎቦ ተንሲእካ ኺድ በቃ እንተበልካስ ይኸይድ እዩ። መንፈስ ኣምላኽ ተመሊእካ እንድሕር ምስ ጎይታ ሓደ ለጊብካ ኣለኻ እንኳ፣ ጎይታ ንቃሉ ከስምር ኢሉ ይገብሮ እዩ። ሓደ መዓልቲ ይዝከረኒ ሲ፣ ማርቆስ ምዕራፍ 16 ኣንቢበያ፣ ብጣዕሚ ከዓ ተመሲጠ ማለት እዩ። ጎይታ ድማ ምሳቶም ኮይኑ ይዓይ ነበረ፣ ይገብር ነበረ ትብል ሲ፣ 16 ምስ ኣንበብኳስ፣ በቃ ብጣዕሚ መንፈስ ተመሊኤ ማለት እዩ። ዳሕራይ ኣይፈልጥን እየ፣ መጀመርታ ዳርጋ ንእሽተይ እውን ነይረ ወላ ብጎይታ ሽዑ፣ ቅድሚ ክንደይ ዓመታት እዩ። ወፂ ሕጂ ሽዑ ኣብ ሓደ ቦታ ምስ ወፃኹስ ሓሚመ ጸልየለይ፣ ጸልየለይ እባ፣ ጎይታ እኮ ኣብ ኢደይ ኣሎ ኢለ። ሕጂ በቃ ንሽዓይ ጎይታ ከምኡ ንዓ እንቀና ማለት እዩ። ወላ ሓንቲ ይፈልጥኒ፣ ጎይታ እኮ ኣብዛ እዩ ዘሎ ኢለዮ። ኢደይ ኣንቢረሉ ጸልየ ሓዊ ከዓ ማለት እዩ። ሕጂ ጎይታ ነታ እዋን እቲኣ እንታይ ይገብረካ እዩ? እምነት ይመልኣካ። ምስ ተመልኣካ ጎይታ ሲ በቃ እታ እምነት እቲኣ እንታይ ትገብራ ንዑ? ተሕውዮ። ተንስእ ትብሎ ዝገበስ ይንስእ ይኸይድ። ኣስዋይ ማርቆስ ምዕራፍ 11 ድማ እንታይ ኢሉ? የሱስ ከዓ መለሰሉ፣ ብኣምላኽ እመኑ ምስ በለ፣ ዝኾነ ይኹን እቲ ዝበልኹም ክኸውን እምበር፣ ዝኣምን እምበር ብልቡ ዘይወላወል። ኣምላኽ ይገብራ ዶ ይኸውን ኣይገብራን እንዳበልካ ኮንካ ትገብር። እምነት እንድሕር ደኣ ተመሊእካ ጥርጣረ ዝበሃል የለን፣ ጥርጥር ዝበሃል የለን። ብኣምላኽ እመኑ ምስ በለሲ ከም ዝኸውን ዝኣምን እምበር ብልቡ ዘይወላወል። መንፈስ ኣምላኽ ምስ ተመልኣኻ፣ መንፈስ ኣምላኽ ምስ ተንከፈካ ውልውል ጥርጣረ ዝበሃል የለን። ኢደይ ተንቢረ ክጽለየሉ እንድሕር ደኣ ኮይንስ ከም ዝሓዊ ጥራሕ ኢኻ ትኣምን ማለት እዩ። መብዛሕትኡ ሳዕ ሽግርና እንታይ እዩ? ክንጽሊ ከለና ብልብና ስለ ንወላወል ንኣምላኽ ስለ ዘይንኣምኖ ጥቕሳት ክንደሊ ኮለል ኢና ንብል ንውዕል። እታ ጥቕሲ እዚኣስ ምዝርቲ ኮይድ ከምኡ ኣይኮነን። ብእምነት ኢኻ ትጽሊ። ብፍላይ ድማ ኣብ ሂሊን፣ ኣብ ፍውሲ፣ ኣብ ምንጋፍ ገለመለ ብእምነት ኢኻ ትገብሮ። ስለዚ ብልቡ ዘይወላወል ነዚ ከረን ተንሲእካ ናብ ባሕሪ ጥሓል እንተበሎ ንኡ ኸዓ ከም ዝኾነሉ ብሓቂ እብለኩም ኣለኹ። እዚ ትጽልይዎን እትልምንዎን ዘበለ ከም ዝህበኩም እመኑ እሞ ክኾነልኩም። እንታይ ግበሩ? እመኑ እሞ ክኾነልኩም። ክብሪ ንኣምላኽ። ስለዚ እምነት ማለት እንታይ ማለት ኢለኩም ነይረ መጀመርታ ክንጀምር ከለና? ናትካ ምግባር፣ ምቕባል ማለት እዩ። ስለዚ ምስ ጸለኻ ተኣምኖ፣ ጎይታ ናተይ ጌርካ ፈዊስካኒ ኢኻ፣ ከም ፍቓድ ጌርና ተጸሊናስ ከም ዝተቐበልና ኢኻ እንታይ ክንገብር ይግባኣና? ክንኣምን ይግባኣና እዩ። ናትካ ግበሮ። ምስ ጸለኻ እዚ ጎይታ ኣመስግኖ፣ ጎይታ ስለ ትፈውሱ ኣመስግኖ፣ ጎይታ ስለ ዝገበሮ ኣመስግኖ። ጽባሕ ክኸውን ዘይኮንስ ሕጂ ስለ ዝገበርካ ጎይታ ተመስገን ኢልካ ንጎይታ ምምስጋን ማለት። ስለዚ እምነት ማለት ብልብኻ ዘይምውልዋል፣ ነቲ ዝጸለኻዮ ድማ ኣምላኽ ድማ ከም ዝሰምዖ ከም ዝገበሮ ድማ ምእማን ማለት እዩ። ክብሪ ንኣምላኽና ይኹን። እመኑ እሞ ክኾነልኩም እዩ። ስለዚ እታ ክኾነልኩም እዩ ትብል ዘላ ቅድሚኣ ግን እንታይ ኣላ? እመኑ እሞ። እምነት ተዘየለ እንታይ የለን? ክኸውን ኣይክእልን። ብልብኻ ትወላወል ተኾንካ ክኸውን ኣይክእልን። ስለዚ እምነትካ ኣሕወየትካ ክብል እንከሎ ጎይታ የሱስ እንታይ እዩ? ነቲ ሰብ እቲ ጎይታ ኣይኮነን ዘሕውዮ ነይሩ። ጎይታ ጥራሕ ኣይኮነን ዘሕውዮ። እንታይ ደኣ? እታ እምነቱ። እታ እምነት እንታይ ትገብር እያ? ተሕዊ እያ። እታ እምነት እንታይ ትገብር እያ? ተናግፍ እያ። እታ እምነት እንታይ ትገብር እያ? ተጸናንዕ እያ። ኩሉ ትገብር እያ። እታ እምነት ግን ኣብ መን? ኣብ ኣምላኽ። እታ ናይ ገዛእ ርእስኻ እምነት ዘይኮነስ እምነት ብኣምላኽ። እዚ እምነት ክንብል ከለና ኩሉ ሳዕ ክንጥንቀቐሉ ዝግባኣና እምነት ብኣምላኽ። እምነት ኣብ ኣምላኽ። ነታ እምነትና ዘይኮና ንኣምናሲ ኣምላኽ ከም ዝገብር ምእማን ማለት እዩ እምነት። ክብሪ ንኣምላኽ ይኹን። መብዛሕትኡ ሳዕ እምነት እምነት ክንብል ከለና ነታ ናትና እምነትና ንኣምና። ከምኡ ግን ኣይኮነን እምነት። እምነት ኣምላኽ ከም ዝገብር፣ ኣምላኽ ከም ዝኽእል ምእማን ማለት እዩ። ነታ ናትካ እምነት ኣይትእመና፣ ንኣምላኽ ግና እመኖ። ክብሪ ንኣምላኽና ይኹን። ስለዚ እታ ዝዓቢ እምነት ከመይ ዝበለት እያ እንተ ኢልና፣ ኣብ ኣእምሮ ዘይኮነት ኣብ ፍቓድ ኣብ ውሳነ እያ ማለት እዩ። ብምሉእ ልብኻ ትኣምን፣ ኣብ ልቦናኻ ድማ ኣይትጸጋዕ፣ ኣይትወከል ኢልና ኣሎ። ብምሉእ ልብኻ እግዚኣብሔር ተወከል። ስለዚ እምነት ማለት ኣብ እግዚኣብሔር ምውካል ማለት እዩ። እምነት ብኣምላኽ፣ ብኣምላኽ እመኑ ኢልና ኣሎ ማርቆስ ምዕራፍ 11። ብኣምላኽ እንታይ ግበሩ? እመኑ። ብምሉእ ልብኻ እግዚኣብሔር ተኣመን ክብል ከሎ፣ እታ ልቦናኻ፣ እታ እምነትካ ኩሉ እንታይ? ኣብ ኣምላኽ ግበር። ንዑ ተኣመኑ፣ ንኣምላኽ እመኖ፣ ንኣምላኽ ተኣመኖ። ኣብ ልቦናኻ ኣይትጸጋዕ፣ ኣብ እምነትካ ኣይትጸጋዕ፣ ኣብ ጥበብካ ኣይትጸጋዕ፣ ኣብ ክእለትካ ኣይትጸጋዕ ማለት እዩ እምነት። እምነት ማለት ካብቲ ናትካ ዘበለ ኩሉ ወጻኢ እያ። እምነት ናይ መን እያ? ናይ ኣምላኽ። እምነት ብመን እያ? ብኣምላኽ። እምነት ንመን እያ? ንኣምላኽ። ክብሪ ንኣምላኽና ይኹን። እምነት ድማ ውልውል ዘይብላ ፍጹም ምትእምማን እያ። ብልቡ ዘይወላወል ኢልና ኣሎ። ስለዚ ኣብ ኣምላኽ ምሉእ ዝኾነ ከኣልነት ከም ዘለዎ ምእማን ማለት እዩ። ኣብ ኣምላኽ ከኣ፣ ኣብ ባህሪ ኣምላኽን ኣብ ቃሉን ከኣ ምምርኳስ ማለት እዩ። መዝሙር ዳዊት ምዕራፍ 9፣ እቶም ስምካ ዝፈልጡሲ ኣባኻ ክምዕቆቡ እዮም። እቶም ስም እግዚኣብሔር ዝፈልጡሲ ኣብ መን እዮም ዝምዕቆቡ? ኣብኡ። ምክንያቱ ኣብ ስሙ እንታይ ኣሎ? ስልጣን ኣሎ፣ ሓይሊ ኣሎ። ስለዚ ስሙ እንታይ ይገብር? የናግፍ እዩ። ስሙ እንታይ ይገብር? ይፍውስ እዩ። ስሙ እንታይ ይገብር? የድሕን እዩ። ስለዚ ኣብ ስምካ፣ እቶም ኣብ ስምካ ይዕቆቡ እዮም። ጻድቕ ድማ ናብ ምንታይ ከይዱ ይዕቆብ? ናብ እግዚኣብሔር፣ ኣብ ስም እግዚኣብሔር እዩ ዝዕቆብ። ስለዚ ናብ ስሙ ኢና ንኸይድ። ኣብ ቃሉ ከዓ ንምርኮስ። ሮሜ ምዕራፍ 10 ክዛረበና ከሎ፣ እምነት ድማ ካብ ምስማዕ፣ ምስማዕ ድማ ካብ ቃል ክርስቶስ እዩ። ስለዚ ኣብ ቃል ክርስቶስን እምነት ድማ እንታይ? ኣብ ቃሉ ምእማን፣ ንቃሉ፣ ኣብ ቃሉ ምምርኳስ፣ ኣብ ተስፍኡ ምምርኳስ ማለት እዩ። ምስማዕ፣ እምነት ክትዓቢ፣ እምነት ወስኸና ክትብሎ ከለኻ ንጎይታ የሱስ እንታይ ይብለካ? እሱ ቃል ያንብብ። ቃል ኣምላኽ ዘንብብ ሰብ እምነት እናተመልእኻ ኢኻ ትመጽእ። እንደሻዕ ኣለኹም እስከ ሓቂ ተዛረቡ። ቃል ኣምላኽ እናንበብኩም ከለኹም እምነት ዝመልኣኩም ሰባት። እምነት ዝመልኣካ በቃ። እቲ ኩሉ ጥርጥር ዝነበረሲ ይወስዶ። እቲ ኩሉ ሕቶ ዝኾነካ ዝነበረሲ ይወስዶ። ንምንታይ? ቃል ኣምላኽ፣ ቃል እምነት፣ እቲ ንሕና እንሰብኮ ቃል እምነት ኢልዎ ኣሎ ጳውሎስ። ቃል ኣምላኽ እንታይ እዩ? ቃል እምነት እዩ። ንኣምላኽ ክትኣምኖ እዩ ዝገብረካ። ንተስፋታት ኣምላኽ ክትኣምኖ እዩ ዝገብረካ። ስለዚ እምነት እትውስኽ፣ እምነት ወስኽኒ ክትብሎ እንከላ ንቃሉ ኣንብብ። ኣምላኽ ድማ እንታይ ክገብረካ እዩ? ብትኽክል እምነት ክውስኸካ። ቃል ኣምላኽ ዘንብብ ሰብ፣ ንቃል ኣምላኽ ብንጹህ ሕልና፣ ብጽሩይ ልቢ ዘንብብ ሰብ እምነት ሙሉእ እዩ። ስለዚ ምስማዕ ብቃል ክርስቶስ፣ ቃል ኣምላኽ ብዘንበብናዮ፣ ብዝሰማዕናዮ መጠን እምነት ንምላእ ኢና። ክብሪ ንኣምላኽና ይኹን። እምነት ከዓ እንታይ እያ? ናይ ሕጂ እያ። ማለት ኣምላኽ ንተስፋታቱ ሕጂ ይፍጽሞ፣ ሕጂ ድማ እንታይ ይገብሮ እዩ? ይገብሮ እዩ ኢልካ ምእማን ማለት እዩ። ኣምላኽ ናይ ጥንቲ ኣምላኽ ጥራሕ ዘይኮነስ ናይ ሕጂ ኣምላኽ ምዃኑ ምእማን። እቲ ናይ ሃዋርያት ኣምላኽ ሕጂ እውን ከም ዘሎ፣ እቲ ምስ ሙሴ ዝነበረ ኣምላኽ ሕጂ እውን ከም ዘሎ፣ እቲ ምስ ዳዊት ዝነበረ ኣምላኽ ሕጂ እውን ከም ዘሎ፣ እቲ ምስ ኤልያስ ዝነበረ ኣምላኽ ሕጂ እውን ከም ዘሎ ምእማን ማለት እዩ። ኣምላኽ ናይ እንታይ ኣምላኽ ምዃኑ? ናይ ሕጂ ኣምላኽ ምዃኑ፣ ሕጂ ይፍጽም፣ ሕጂ ይገብር ምዃኑ ምእማን ማለት እዩ። ክብሪ ንኣምላኽና ይኹን። እዚ ኣምላኽ ናይ መዓስ ኣምላኽ እዩ? ናይ ሕጂ ኣምላኽ። ዘለኹ እየ ዘለኹ ክብል እንከሎሲ፣ በቃ ኩሉ ሳዕ ጎይታ እንታይ እዩ? ኣብ ኣምላኽ ግዜ ዝበሃል የለን። ዝነበረ ዘሎ ዝመጽእሲ ንዓና ደኣ እዩ ዘሎ ዘየለ ዝመጽእ ገለ እምበር፣ ኣብ ኣምላኽ እንታይ እዩ? ዘለኹ እየ ዘለኹ፣ ኩሉ ሳዕ ኣለኹ እዩ ሽሙ። ፕረዘንት፣ ህልው እዩ። እዚ ኣብ ኣምላኽ ሕሉፍ ዝመጻኢ ገለ ዝበሃል ኩሉ ሳዕ እሱ እዩ፣ በቃ ኣይልወጥን እዩ ጎይታ። ኣይኣርግ፣ ከምዚ ከማና ንእሽተይ ነይሩ ዓቢ ይኣርግ ገለ መለ ከምኡ ዝበሃል ኢና ጎይታ። ጎይታ የሱስ ክርስቶስ እንታይ እዩ? ናይ ጥንቲ ኣምላኽ። ኣብኡ ካብና ምንም ነገር የለን፣ ለውጢ የለን። ክብሪ ንኣምላኽና ይኹን። ስለዚ ወደ መዝሙር ከመይ ክኸውን እዩ ዝግባእ ዝብል ሕቶ እዩ ዝመጻና ዘሎ ማለት እዩ። ከም ደቀ መዛሙርቲ ኣምላኽ፣ ከም ደቀ መዛሙርቲ ጎይታ ከመይ ክንከውን ይግባኣና? ኤፌሶን ምዕራፍ 6 ብዛዕባ መንፈሳዊ ውግእ ምስ ተዛረበ፣ ቁጽሪ 6 እንታይ ኢልና? ምስናይ እዚ ኸኣ ኩሉ ነቲ ናይ ክፉእ ርሱን መንትግ ዘበለ ከጥፍእሉ እትኽእሉ ዋልታ እምነት ኣልዕሉ። ስለዚ ዋልታ እምነት ኣልዕሉ ምስ በለ፣ ካልኣይ ቆሮንጦስ ምዕራፍ 4 ከኣ እንታይ ኢልና ኣሎ? ቁጽሪ 14፣ ከምቲ ኣሚነ ስለዚ ተዛረብኩ ዝብል ጽሑፍ ዘሎ፣ እቲ ሓደ መንፈስ እምነት ካብ ዝህልወና ንሕና ድማ ንኣምን። ስለዚ እንታይ ንገብር? ንዛረብ ኣለና። ኦኬ። ስለዚ ቃል ኣምላኽ እንታይ ኢልና? ምስማዕ ኢልናዮ። ቃል ኣምላኽ ካብ ብምንታይ? ብምዝራብ ኢኻ። እምነት ምንታይ እዩ? ምስማዕ፣ ምስማዕ ድማ ካብ ቃል ክርስቶስ። እቲ ዝተቐበልካዮ መንፈስ ድማ ፕራክቲስ እትገብሮ፣ እተዕብዮ ብምንታይ? ቃል ክርስቶስ ብምዝራብ እዩ። ክብሪ ንኣምላኽ። ስለዚ ኣመንኩ፣ ስለዚ ድማ እንታይ ገበርኩ? ተዛረብኩ። ክብሪ ንኣምላኽና። ስለዚ ጥርጥር ኩሉ ሰዓብ ኣእምሮ ኣሎ። ጥርጥር፣ ንኣብነት ሓንሳ ሓንሳ ምስ ኣንብብ ቃል ኣምላኽ መንፈስ ኮንካ ተንብብ ከለኻ እምነት ትምላእ ሓቂ ሽዑ ናብ ኣእምሮ ምረስ ምስ በልካሲ ኮሽን ማርክ ገለ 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 ይመጽእ ማለት እዩ። ካልኩሌሽን ምስ ጀመርካ ሽዑ ከምዚኣ ዶ ትኸውን፣ ከምዚኣ ዶ ትኸውን፣ ከምዚኣ ዶ ትኸውን ምስ በልካ ጥርጥር ይመጽእ፣ እታ እምነት ሽዑ ትጠፍእ። ኩሉ ሰዓት እንታይ ኣሎ? ኣብ ኣእምሮ ኣሎ እዩ። እምነት ግን ኣብ ምንታይና እዩ ዘሎ? ኣብ መንፈስና ከ ኣሎ። ስለዚ ሓደ መንፈስ እምነት ካብ ዝህልወና ኢሉ። ስለዚ ሓደ መንፈስ እምነት፣ ስለዚ እቲ እምነት እንታይ ዘሎ? ኣብ መንፈስና ኣሎ። ስለዚ ውሉድ ኣምላኽ ካብ ምንታይ እዮም ዝምርሑ? መንፈስ እዮም። ስለዚ ነዛ መንፈስና ዘላ እምነት እንታይ ክንገብራ እዩ ጎይታ ዝደልየና? ፕራክቲስ ክንገብራ፣ ስትሬች ክንገብራ፣ ከነለማምዳ እዩ ጎይታ ዝደሊ ማለት እዩ። ስለዚ ወደ መዝሙር ማለት ከዓ መንፈስ እምነት ክለማመድ ዝኽእል ማለት እዩ። መንፈስ እምነት ማለት ነቲ ዝሰምዖ፣ ነቲ ዘንበቦ ቃል ኣምላኽ ክዛረብ ዝኽእል ማለት እዩ። ወላ በይኑ፣ ወላ ምስ ሰባት፣ ወላ ክጽሎ እንከሎ እንታይ ምግባር ማለት እዩ? ነቲ ኣብኡ ዘሎ ቃል፣ ነቲ ዘንበቦ ቃል ንዑ እንታይ ምግባር? ምድጋም፣ ምዝራብ፣ ነቲ ቃል እምነት ምዝራብ እዩ። ብመጠን ተዛረብካ እንታይ ትገብር? መንፈስ እምነት ኢኻ ትምላእ። ስለዚ ኩሉ ሳዕ ነቲ ዘንበብናዮ፣ ነቲ ዝነኣምኖ ቃል ንዑ ድማ እንታይ ክንገብሮ እዩ ጎይታ ዝደልየና? ክንዛረቦ እዩ ዝደልየና። ንቃል ኣምላኽ እንታይ ክንገብሮ? ክንዛረቦ። ንኩነታትና እንታይ ክንገብሮ? ቃል ኣምላኽ ክንዛረቦ። ንነገራትና ቃል ኣምላኽ ክንዛረቦ። ናብ ዙርያና ዘሎ ኣየራት ቃል ኣምላኽ ክንዛረቦ እዩ እግዚኣብሔር ዝደሊ። ወላ ሓንቲ ምስጢር ክነግረኩም ባይዘወይ፣ ቃል ኣምላኽ ከተንብቡ ከለኹም ብውሽጢ ልብኹም ኣይተንብቡ። መብዛሕትና፣ ናይ መብዛሕትኡ ሰብ ሽግር ሓሳቡ ዝስረቕ ንምንታይ መሲልኩም? ብልቡ ጥራሕ ከንብብ ዝደሊ። ሽዑ ምስ ኣንበባ እንታይ ኣንቢብካ ኢልካ ከማን ኣይዝክራን እዩ። እናንበበ እንከሎ ወላ ሽዑ እንታይ ከተንብብ ጸኒሕካ ኢልካስ እንድዒ ይብለካ። ዓው ኢልካ ብኣፍካ ኣንብቦ። ከተንብብ ከለኻ እንታይ ኣሎ መሲልኩም? እንዳንበብካ ዓው ኢልካ ተንብብ ተለኻ ማለት እዩ። እዝንኻ ይሰምዖ፣ ኣእምሮኻ ይሰርሕ። እንድያም ከማን ንርእስኻ ትሰብካ ኢኻ ዘለኻ። ነቲ ተንብቦሲ ንዑኻ ንርእስኻ ትሰብካ ኣለኻ። እዝንኻ ኸኣ ይሰምዕ ኣሎ። መንፈስ እምነትካ ትምላእ ኣለኻ። ስለዚ እምነት እንታይ እዩ? ምስማዕ ጥራሕ ዘይኮነሲ እንታይ ማለት ኢኻ? ምዝራብ ማለት እዩ። ስለዚ ብቓል ኣፍካ እንታይ ክትገብሮ? ክትእመኖ፣ ክትዛረቦ እዩ ዘደልየካ እግዚኣብሔር። ብልብኻ ምእማን ጥራሕ ዘይኮነስ ብኣፍካ ኸኣ ምእማን ስለ ዝኾነ እምነት። ስለዚ ነፍሲ ወከፍና እንታይ ክንገብር ይግባኣና እዩ? ንቓል ኣምላኽ ብውሽጢ ልብኻ ከምዚ ኢልካ ምንባብ ዘይኮነሲ ብኣፍካ ዓው ኢልካ ምንባብ። መዝሙር፣ ጸሎት ብኣፍካ ዓው ኢልካ ምጽላይ። ብልበይ ይጽሊ ኣለኹ ኢልኩም ከምዚ ድን ኢልኩም ኣይትውዓሉ። ተዛረቡ፣ ኣፍኩም ክፈትዎ፣ ጨድሩ፣ ዓው ኢልኩም ቋንቋ ከም ዝስማዕ ኢልኩም ጸልዩ። ኣምላኽ ድምጺ ይፈቱ እዩ። ኣምላኽ ጣዖታት ዘምልኹ ጥራይ መዓባሰ። ንኣምላኽ ዘምልኽ ሰብ ኣፉ ክፈቱ እዩ። ስለዚ ስብከት ቃል ኣምላኽ ከነንብብ ከለና፣ ክንጽሊ ከለና ከናፍርና ክንከፍቶ ኣለና። ኣፍና ክንከፍቶ ኣለና። መዝሙርና ድምጽና ነስምዕ ኣለና። ኣምላኽ ድምጽና ይሰምዖ እዩ። ባህ ብሎ ኢኻ። እምነት ከኣ እንታይ? ካብ ምስማዕ እዩ። ምስማዕ ድማ እንታይ የምጽእ ኢኻ? ምዝራብ እዩ። እምነት ድማ ብኸምኡ እያ ትዓቢ። ስለዚ ተንብቡ ከለኹም ቃል ኣምላኽ ዓው ኢልኩም ኣንብብዎ። ክብሪ ንኣምላኽና ይኹን። ስለዚ መዓልታዊ ክፍኣት ስለ ዘሎ፣ ጥርጣረ ስለ ዘሎ፣ ኩሉ ሳዕ እንታይ ክንገብሮ ይግባኣና እዩ? ነቲ ኣየራትና ንባዕሉ ቃል ኣምላኽ ብዘንበብናሉ፣ ዓው ኢልና ብዘንበብናሉ መጠን መንፈስ እምነት ስለ ንምላእ፣ ነቲ ጥርጥር፣ ንሓሶት ናይ ሰይጣን፣ ነቲ ኩሉ ርሱን መንትግ ናይ ሰይጣን እንታይ ንገብሮ ኢና? ንስዕሮ ኢና። ዋልታ ይኾን ናይ ቃል ኣምላኽ። ርሱን መንትግ ዝብሎ ዘሎ ኣብ ኤፌሶን ምዕራፍ 6 ሲ፣ ሰይጣን ካብ መጀመርቱ እንታይ እዩ? ንሱ ሓሳዊ እዩ። ንሱ እንታይ? ቀታሊ እዩ። ስለዚ እንታይ ክትገብር እዩ ዘለካ ደኣ እሞ? ሰይጣን ኩሉ ሳዕ መጺኡ ሲ፣ ሓደ መዓልቲ ክትመውት ኢኻ፣ ሓደ መዓልቲ ትሓምም ኢኻ፣ ካብ ስራሕ ሰጉኻ ይኾኑ፣ ከምዚ ከምዚ ትኸውን ትኾን፣ ጎይታ ደኣ እሞ ንዓኻ ዘይፍቀርካ፣ ከምዚ ደኣ እሞ ጌርካ እኒኻ እናበለ ኩሉ ሳዕ ክሕሱ እዩ ዝነብር። እንታይ ምላሽ ትህቦ ኣለኻ ንስኻ? ቃል ኣምላኽ ከፊትካ ንስኻ ዓው ኢልካ ኣንብብ። ተወዲኣ። ስለዚ ዋልታ እምነት ኣልዒልካ ተኸላኸሎ። ርሱን መንትግ ናይ ዲያብሎስ እትጻወረሉ እንታይ እዩ? ቃል ክርስቶስ ናይ እምነት ዋልታ እዩ ማለት እዩ። ንጎይታ ኩሉ ሳዕ ክንኣምኖ ይግባእ። ናይ ክርስቶስ ካብ ሞት ሓራ ከም ዘውፅኣና፣ ፍቕዲ መዓልታትና እውን ክምልእ ምዃኑ እናበልና ድማ ክንእውጅ ይግባኣና እዩ። ስለዚ ኢየሱስ ክርስቶስ ብስጋ ክግለጽ እንከሎ፣ ብስጋ ተገሊጹ፣ ግብሪ ዲያብሎስ ኣፍሪሱ። ኢየሱስ ሞይቱ ንሰይጣን እንታይ ገይርዎ? ስዒርዎ። ኢየሱስ ብትንሳኤኡ ድማ ንሰይጣን ኩሉ ዘለዎን ኩሉ እንታይ ገይሮ? ብግልጺ ኣስተሕፊርዎ። ብትንሳኤኡ ናብ ብዕርገቱ ድማ እንታይ ገይሩ ኸኣ? ናብ ሳልሳይ ሰማይ ደይቡ ድማ ልዕሊ ኩሉ ሕርቅነት ስልጣናትን ከዓ ኮይኑ ኣሎ። ክብሪ ንኣምላኽን። ንሕና ድማ ህይወትና ምስ ክርስቶስ ኣብ ሰማያት ተሰዊራ ኣላ። እዚ እምነት እዩ። በቃ ነዚ ቃል ብዘንበብካሉ መጠን ካብቲ ኣቶሪቲ፣ ካብቲ ግዝኣት ናይ ሰይጣን እንታይ ትገብር? ትወፅእ ማለት እዩ። ስለዚ ሰይጣን ንኣማኒ እንታይ ክገብሮ ይኽእል እዩ? ፅልዋ ክገብረሉ ይኽእል እዩ። ቃል ኣምላኽ ብዘንበብካዮ መጠን ግና ካብዚ ኩሉ ሕርቃን ስልጣናትን ወፂኻ ምስ ክርስቶስ ኣብ ሰማያት ከም ዝተሰወርካ ከተርእዮ ከዓ ክትክእል ኣለካ። ስለዚ ብቃል እምነት ኢና እንታይ ንገብሮ? እንስዕሮ ማለት እዩ። እዚ ሓደ መንፈስ እምነት ካብ ዝህልወና ሲ፣ ስለዚ ኣመንኩ፣ እንታይ ድማ ገበርኩ? ተዛረብኩ ኢልና ነዚ ቃል እምነት እንታይ ክንገብሮ ይግባኣና እዩ? ክንዛረቦ፣ ክንእውጆ፣ ክንነግሮ ይግባኣና እዩ ማለት እዩ። እዚ ንቃል ኣምላኽ ምዝራብ ኣይትደንጉዩ። ወላ ኣብ ገዛኹም ክትኮኑ ከለኹም ሓንሳ ሓንሳ በቃ ስእልኩም ንነብስኹም ስበኽዋ፣ ንገርዋ። ንዝረኸብካዮ ሰብ ቃል ኣምላኽ ንገሮ። ዘንበብካዮ ሸር ግበሮ። ሽዑ ክትምላእ ክትርኢ ኢኻ። ብመጠን እቲ ዝሃብካዮ ድማ ብኡ መጠን ከዓ እግዚኣብሔር እንታይ ይገብረካ እዩ? ይመልኣካ እዩ። እቲ ዝሓዝካ ዘይትጥቀመሉ እንተኾንካ ግን እግዚኣብሔር ከዓ ይመልኣካ እዩ። ስለዚ ዝሓዝናዮ ክንጥቀመሉ ይግባኣና እዩ። ስለዚ እምነት እንታይ እያ? እምነት ብኣምላኽ። ማርቆስ ምዕራፍ 11:22። ወደ መዝሙር ብኸመይ እዩ ንኣምላኽ ዝኣምኖ? ከመይ ጌርና ኸ ንኣምላኽ ክንኣምኖ ይግባኣና እንተ ኢልና፣ ሽዱሽተ ነጥብታት ክጠቅስ እየ ብዚአን። ተጠንቂቕኩም ስምዑኒ። ንሓሳብ ኣምላኽ ምእማን። ንሓሳብ ኣምላኽ ምእማን። ወደ መዝሙር ከመይ ዝበለ ኢና? ንሓሳብ ኣምላኽ ዝገብሮ? ዝኣምኖ። ኣምላኽ ዝሓስበሉ ሓሳብ፣ ሓሳብ ደሓን፣ መፈጸምታ ተስፋ ዘለዎ ምዃኑ እምበር ናይ ክፉእ ከም ዘይምዃኑ ምርዳእ እዩ። እቶም ንኣምላኽ ዘፍቅርዎ ኩሉ ንሰናዮም ከም ዝድግፎም ምፍላጥ ማለት እዩ። ስለዚ ኣምላኽ ዝሓስበልካ ሓሳብ፣ ሓሳብ ደሓን ምዃኑ ፈሊጥካ ንኣምላኽ፣ ኣምላኽ ዝሓስበልና ሓሳብ መፈጸምታ ዘለዎ ምዃኑ ምእማን ማለት እዩ። እዚኣ እታ ቀዳመይቲ እያ። ንኣምላኽ ኩሉ ሳዕ ምእማን። እታ ካልኣይቲ ድማ ኣብ እምነትና፣ ኣብ እሙንነት ኣምላኽ ምእማን። እሙንነት ኣምላኽ እንታይ ምዃኑ? እሙን ምዃኑ ኸዓ። እግዚኣብሔር ብኹሉ ነገሩ እንታይ እዩ? እሙን ምዃኑ። ኣምላኽ ዘይሕሱ ምዃኑ። ኣብ ቃሉ እሙን ምዃኑ ኸዓ ንእግዚኣብሔር ምእማን። ኣብ ቀዳማይ ዮሃንስ ምዕራፍ 1 እንታይ ኢልና? ካብ ዓመፃና ከንጽሃና እሙንን ጻድቕን ኢልና ኣሎ። ስለዚ ሓጢኣት ብዝገበርና ክንናሳሕ ከለና፣ ኣብ ቅድሚ ጎይታ ክንነብዕ ከለና ሲ፣ ጎይታ ከም ዘጽረየና፣ ጎይታ ከም ዝሓጽበና፣ ጎይታ ከም ዝቕድሰና እንታይ ምግባር? ምእማን። ጎይታ ከም ቃሉ እንታይ ምዃኑ? እሙን ምዃኑ። ጎይታ ክሓጽበካ፣ ጎይታ ከጽረየካ፣ ጎይታ ክቕድሰካ እየ እናበለካ እንከሎ፣ ንደም የሱስ ክርስቶስ ዘይምጥርጣር። ብመጠን ዝተነሳሕካሉ መጠንሲ ንጎይታ ኣመስግኖ። ጎይታ ሓጢኣትካ ከም ዝሓደገልካ ምእማን ማለት እዩ። ስለዚ ንኣብነት ጎይታ በዲለካ፣ ሓጢኣተይ ይቕረ በለለይ፣ ኣበሳይ ኣጽረየኒ ኢልካ ምስ ጸለኻሲ፣ ወላ ስምዒትካ ካልእ ይኹን መልሲ ጎይታ ኣይሓደገልካን እንተበለካሲ፣ ጎይታ ከም ቃሉ እንታይ ይገልካ? ሓጢኣትካ ሓዲገልካ እዩ። ስለዚ ንቃሉ እንታይ ምግባር? ምእማን። ኣብ ቃሉ እግዚኣብሔር እንታይ ምዃኑ? ህያው ምዃኑ። እግዚኣብሔር ንቃሉ እንታይ ከም ዘይገብር? ከም ዘይሕሱ ምእማን ማለት እዩ። ቲቶስ ምዕራፍ 1 ቁጽሪ 2 ኸዓ እንታይ ኢልና ኣሎ? በቲ ዘይሕሱ ኣምላኽ ቅድሚ ዘበናት ንዘለኣለም ተስፋ ናይ ዘለኣለም ህይወት ኢልና ኣሎ። ኣምላኽ እንታይ ይገብርኒ? በቲ ዘይሕሱ ኣምላኽ። ኣምላኽ እንታይ ይገብርኒ? ኣይሕሱን። ከይጠዓስካ እንታይ ኣይኮነን? ወዲ ሰብ ከዓ ኣይኮነን። ውድቅ ከምኡ ኢልና ኣሎ። ስለዚ እግዚኣብሔር ኣይሕሱን እዩ። እግዚኣብሔር ኣብ ቃሉ ኩሉ ሳዕ እንታይ እዩ? ህያው እዩ። ሰብ ይለዋወጥ እዩ፣ ኣምላኽ ግን ኣይለዋወጥ። ኣብኡ ለውጢ ወይስ ምምላላስ ጸሎት ዘይብሉ ኣቦ ብርሃናት ኢልዎ ኣሎ ያዕቆብ ምዕራፍ 1:17 ክዛረብ እንከሎ። ስለዚ ኣብ ኣምላኽ እንታይ የለን? ለውጢ የለን። ኣምላኽ እንታይ ይገብርን? ኣይልወጥን። ኣምላኽ ካብኡ ኸ እንታይ የለን? ምምላላስ ጸሎት ዝበሃል የለን። ከምዚ በዚ ካልእ በዚ ካልእ ዝበሃል የለን። ኣምላኽ ኩሉ ሳዕ እንታይ ኣብ ብርሃን ድሕር ዳ ኩላ ኳዕ ኢላ ኣላ ኮይና ጸሎት ኣይተርፍን። ክብሪ ንኣምላኽ ይኹን። እዚ ኣብ ኣምላኽ ለውጢ የለን። ኣምላኽ ናብቲ እግዚኣብሔር እሙንነት ንቃሉ ምእማን፣ 100% ምእማን ማለት እዩ። እግዚኣብሔር ዝበሎ ቃል ከም ዝገብሮ ምእማን ማለት እዩ። ሳልሰይቲ ነጥቢ፣ ኣብ ከኣልነት ኣምላኽ ምእማን። እግዚኣብሔር ኩሉ ዝኽእል ምዃኑ ምእማን። ኤፌሶን ምዕራፍ 3 ቁጽሪ 20፣ ካብቲ ንሕና እንልምኖን እንሓስቦን ኣዕዚዙ ክገብር ዝኽእል ምዃኑ። እግዚኣብሔር ኩሉ ከኣልነት ከም ዘለዎ ክንልምኖ፣ ንኣምላኽ ክንልምን ከለና ሲ ካብቲ ንሕና እንሓስቦን እንልምኖን እኳ ሲ ኣዕዚዙ እንታይ ክገብር ዝኽእል? ክገብር ዝኽእል ኣምላኽ ምዃኑ ምእማን። ስለዚ ኣብ ከኣልነት ኣምላኽ ምእማን፣ እግዚኣብሔር ኩሉ ይኽእል እዩ ኢልካ ምእማን ማለት ወደ መዝሙር ምዃን። ንእግዚኣብሔር ምንም ነገር ከም ዘይጨንቆ፣ ኣብርሃምን ሳራን ንእግዚኣብሔር ዝጨንቆ ነገር ዶ ኣሎ ኢሎም እቲ መልኣኽ መፅኡ። ሳራ ከምዚ ሕጂ ቆልዓ ትወልድያ፣ ወዲ ትወልድያ ምስ በሎሲ፣ ዋ፣ ኣነ ወዲ 100 ዓመት እዚኣ ኣሪጋ ገለ መለ ገለ። ንኣምላኽ ዝጨንቆ ነገር ዶ ኣሎ? ሕጂ ኸ ንኣምላኽ ዝጨንቆ ነገር ዶ ኣሎ? እዛ ሕቶ እዚኣ ንኹሉ ነፍሲ ወከፍና እያ። ስለዚ ኣብ ከኣልነት እግዚኣብሔር ምእማን፣ ኣምላኽ ፍጹም ምድሓን፣ እቶም ብኡ ኣቢሎም ናብ ኣምላኽ ዝመጹ ፍጹም ምድሓን ከድሕኖም ይከኣሎ እዩ እንድሕር ደኣ ኢሉ ጎይታሲ፣ ጎይታ ፍጹም ምድሓን ክሳዕ መወዳእታ ከድሕነና ከም ዝኽእል ምእማን። ስለዚ ከኣልነት እግዚኣብሔርሲ ካብ ኩሉ ሓጢኣትና፣ ካብቲ ኩሉ ዝኸብደና፣ ካብቲ ኩሉ ዝጨንቀናስ ከድሕነና ከም ዝኽእል ምእማን። ወደ መዝሙር ይኣምን። በቃ እግዚኣብሔር ይኽእል እዩ ዝብል ድምፂ ኣብ ውሽጥና ክህሉ ይግባእ። ዝኸብደካ ኣሎ ዶ? ንዓኻ ይኸብደካ፣ ንኣምላኽ ግን ኣይከብዶን እዩ። ንዓኻ ይከኣለካ፣ ንኣምላኽ ግን ኣይከኣሎ እዩ። ስለዚ ንኣምላኽ ከም ዝኽእል ምእማን፣ ኣብ ከኣልነት ኣምላኽ ምውካል ማለት እዩ። ራብዐይቲ ድማ ንቃሉ ድማ ምእማን። እግዚኣብሔር ኣብ ቃሉ ክእሰር እንታይ ገይሩ? ፈትዩ። ብፍታው ኣምላኽ ብፍታው ኣብ ቃሉ፣ ጎይታ ከም ቃልካ ህያው ግበረኒ፣ ጎይታ ከም ቃልካ ቀድሰኒ፣ ጎይታ ከም ቃልካ ኣበርትዓኒ ክንብሎ እንከለናሲ፣ በቃ ነታ ቃሉ ከኽብር ኢሉ ጎይታሲ ይመጽእ፣ ይገብራ ኸዓ። ስለዚ እግዚኣብሔር ኣብ ቃሉ እሱር ምዃኑ ድማ ክንፈልጥ፣ ብፍቓዱ እግዚኣብሔር ከምኡ ክኸውን ፈትዩ ማለት እዩ። ቀዳማይ ተሰሎንቄ ምዕራፍ 5 ቁጽሪ 24 እንታይ ኢልና ኣሎ? እቲ ዝጸዋዓኩም እሙን እዩ እሞ ንሱ እውን ክገብሮ እዩ። ስለዚ ጎይታ ጸዊዕካኒ እንዲኻ፣ እሙን ከ ኢኻ እሞ መንፈሰይ፣ ነፍሰይ፣ ስጋይ ብዘይ መንቅብ ክሕሎሲ ይተሓሎ በቃ ኢልና ከም ቃል ኣምላኽ ክንጽሊ ከለና፣ ኣምላኽ ድማ ስለ ቃሉ ኢሉ እንታይ ይገብር? ይገብር። ንቃሉ ክሳዕ ክንድዚ የኽብሮ እዩ። ሰማይን ምድርን ክሓልፍስ ቃሉ ግና እንታይ ይገብርን ኢሉ? ኣይሓልፍን። ከም ቃሉ ሓዞ ንኣምላኽ፣ ከም ቃሉ ጸሊ። ዳንኤል ክጽሊ ከሎ ከም ቃል ኣምላኽ ይጸሊ። መዓልታት ጸብጺቡ ኣብ ቅድሚ እግዚኣብሔር እሞ እግዚኣብሔር ድማ ይገብር። ንፍቓድ ኣምላኽ፣ ሓምሸይቲ ነጥቢ ኸዓ ንፍቓድ ኣምላኽ ምእማን። ኤፌሶን ምዕራፍ 1 እስከ ንገምጽል። ኤፌሶን ምዕራፍ 1 ቁጽሪ 5፣ በቲ ፍቑር ብኡ ዝጸገወና ንውዳሴ ክብሪ ጸግኡ ብምፍታው ፍቓድ የሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ብምንታይ? ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና ኢሉ። ቁጽሪ 9 ኸዓ ራእይዋ እንደገና፣ 8 9 ሰዓታት ዘሎ። ብኡ ኸዓ ብኡ ዝመደቦ ስሞት እቲ ምስጢር ፍቓዱ ኸዓ እናፍለጠና እቲ ናይ ምልኣት ዘመናት መጋብነት ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ ብኹሉ ጥበብን ብኹሉ ኣእምሮን ነቲ ጸግኡ ኣባና ኣውሓዞ ኢሉ። ስለዚ ምስጢር ፍቓዱ ኸዓ ኢልና ኣሎ ኣብዚ ኣብቲ ኸዓ ብፍቓድ የሱስ ክርስቶስ፣ ስለዚ የሱስ ክርስቶስ እንታይ ከም ዘሎ ፍቓድ ከም ዘሎ፣ ንፍቓዱ ድማ እንታይ ክንገብሮ ከም ዝግባኣና፣ ክንኣምኖ ከም ዝግባኣና ማለት እዩ። ኣብ ፍቓድ ኣምላኽ ድማ እንታይ ምዃኑ፣ እንታይ ኢሉ ሓደ ክዛረብ ከሎ ሽዋን ዝበሃልሲ፣ "Not all good are God's will" ኢሉ፣ "but God's will is always good." ኩሉ ጽቡቕስ ፍቓድ ኣምላኽ ኣይኮነን። ፍቓድ ኣምላኽ ግና እንታይ እዩ? ጽቡቕ እዩ። ስለዚ ምናልባሽ ፍቓድ ኣምላኽ ሕማቕ ከይመስለኩም። ፍቓድ ኣምላኽ ብጣዕሚ ጽቡቕ እዩ። ፍቓድ ኣምላኽ ሰናይ እዩ። ብፍቓድ ኣምላኽ ኢና ድሒንና። ብፍቓድ ገዛእ ርእሱ ኢና ድሒንና። ብገዛእ ፍቓድ ርእሱ እዩ ዝሕልወና ዘሎ ሕጂ። ስለዚ ፍቓድ ኣምላኽ ማዕረ ክንድዚ ክቡር ምዃኑ፣ ማዕረ ክንድዚ ጽቡቕ ምዃኑ ድማ ክንርድኦ፣ ክንኣምኖ ጎይታ ኸዓ ይደልየና ማለት እዩ። ንፍቓዱ ኣጸቢቕና ኣብኡ ክንምርኮስ ኢና። ከም ፍቓድካ ይኹን ክንብሎ እንከለና እግዚኣብሔር ናትካ ይሓይሽ ኢና ንብሎ ዘለና። ስለዚ ንፍቓድ ኣምላኽ እንታይ ምግባር? ምእማን። ፍቓድ ኣምላኽ ካብቲ ናትና ፍቓድ ከም ዝበልጽ፣ ናቱ ከም ዝጽብቕ ንዑ ክንሓርር ድማ ኣምላኽ ይደልየና። ክብሪ ንኣምላኽና ይኹን። ሻድሸይቲ ነጥቢ ድማ ኣብ ልኡላውነት ኣምላኽ ድማ ምእማን። ኩሉ ዝኸውን ዘበለሲ ልኡላውነት ማለት እግዚኣብሔርሲ ኩሉ ኣብ ኢዱ ከምዚኣ ገይሩ ሒዝዋ ኣሎ። ከምዚኣ ገይሩ ሒዝዋ ኣሎ ንኹላ። ኩላ ካብዚኣ ትኾን ዘላ፣ ንኹላ ከ እንታይ ይገብራ እዩ? ይዕዘባ እዩ። እዛ ኣብዚኣ ዘለና ሕጂ ኩላትና የርእየና ኣሎ ጎይታ። ክብሪ ንኣምላኽና ይኹን። እዚ ልኡላውነት ኣምላኽ ምእማን ማለት ኩሉ ዝኸውን ዘበለ ኣብ ትሕቲ ቁጽጽር እግዚኣብሔር ይኸውን ከም ዘሎ ምእማን። ዘጋጥመና ዘበለ ኩሉ እግዚኣብሔር ይርእዮ፣ እግዚኣብሔር ድማ መውጽኢ ከም ዝገብር ምእማን እዩ። በቃ እግዚኣብሔር ኣብ ልዕሊ ኩሉ እንታይ ልኡላዊ ኣምላኽ ምዃኑ ንእግዚኣብሔር ምእማን ማለት እዩ። ንኣብነት እግዚኣብሔር ልኡላዊ ሓቂ፣ ንኣብነት ደቂ እስራኤል ብዘይ ምቕባሎም ንሕና እንታይ ጌርና? ንጎይታ የሱስ ዘይምቕባል፣ ሮሜ ምዕራፍ 9 ሲ፣ ጎይታ ናብቲ ናቱ መጽእ ናቱ ድማ ኣይተቐበሎም፣ እቶም ብኡ ዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም ምስ በለሲ፣ ሕጂ ሮሜ ምዕራፍ 9 ግን ሰኣን ሰብ ናይ ምቕባሎም ግና ንሕና እንታይ ጌርና? ደገ ምድሓን ተኸፊትልና፣ ሓቀይ እንዴ? ናብቶም ናቱ ስለ ዝመጽእ፣ እቶም ናቱ ድማ ስለ ዘይተቐበልዎ፣ ንሕና ግና ብስሙ ክንኣምን እሞ፣ ብስሙ ስለ ዝኣመንና ከ እንታይ ረኺብና? ምድሓን ረኺብና። ስለዚ እግዚኣብሔር ልዑል እዩ። ወላ እቲ ናትና ጌጋሲ ንጽቡቕ ምዃኑ ምእማን። ጌጋ ጽቡቕ ይኾን ከም ዘሎ፣ ወላ በቲ ጽቡቕናሲ ንኣምላኽ ከነመስግኖ ይግባና። በቲ ጌጋ እንታይ ይገብር እግዚኣብሔር? ጽቡቕ ነገር ካብኡ የውጽእ። ካብቲ ጌጋሲ ካብኡ እንታይ ዝገብር? ጽቡቕ ነገር ካብ የውጽእ። ስለዚ ወላ በቲ ጌጋና ንኣምላኽ ከነመስግኖ ይግባና። ሓደ ግዜ ሲ ሓንቲ ምላጭ ረኺበስ በቃ ጎይታ፣ ድኹም ብምዃነይስ የመስግነካ ኣለኹ ኢለ ኣመስግነ። ምኽንያቱ ብመጠን ድኹም ምዃነ ብዝፈለጥክዎ መጠን ኣብ ኣምላኽ ክጽጋዕ ይገብረኒ። ስለዚ እግዚኣብሔር ልዑል ምዃኑ ክንኣምኖ ይግባኣና እዩ። ስለዚ ንኣምላኽ ንእመኖ፣ ንሓሳብ ኣምላኽ ንእመኖ፣ ንፍቓድ ኣምላኽ ንእመኖ፣ ንከኣልነት ኣምላኽ፣ ንፍቓዱ፣ ንኹሉ እግዚኣብሔር ምእማን እዩ ዝዓቢ እምነት ማለት እዩ። ከም ኣብርሃም፣ ኣብርሃም ወዲ 100 ዓመት ክንሱሲ፣ ሙማት ስጉን ሙማት ማህፀን ሳራ እናረኣየ ንኣምላኽ እንታይ ከም ዝገበሮ? ከም ዝኣመኖ። እታ ተስፋ ድማ ክገብራ ከም ዝኽእል ንእግዚኣብሔር እንታይ ገይሩ? ብኹሉ ከም ዝኣመኖ እሞ ኣምላኽ ድማ ክገብረሉ እንከሎ ንርኢ ማለት እዩ። እያሱ እንተ ደኣ ርኢናዮ ድማ ኣብ ጊብዖን፣ ጊብዖናውያን ምስ ሃረሞም፣ እንደገና ድማ ክምለስ፣ ሕነ ክፈዲ ምስ ተመልሰ፣ ነታ ፀሓይ እንታይ ኢልዋ? "ፀሓይ ኣብ ጊብዖን ጠጠው በሊ፣ ነታ ወርሒ ኸ ኣብ ኤሎን ድማ ኣብኣ ጠጠው በሊ" ክብላ እንከሎ፣ እታ ፀሓይ እንታይ ገይራ? ጠጠው ኢላ። እታ ወርሒ ኸ ጠጠው ኢላ። ክብሪ ንኣምላኽ ይኹን። እግዚኣብሔር እንታይ ንገብር? እግዚኣብሔር ዝልመን ኣምላኽ፣ ደሃይ ሰብ ዝሰምዕ ኣምላኽ ምዃኑ ክንፈልጦ ይግብኣና እዩ። ኣምላኽ እያሱ ሕጂ እውን ህያው እዩ። ሕጂ ጠጠው ክነብል ፀሓይ ኮንኩን ዛረብ ዘለኹ፣ ግን ኣምላኽ እያሱ ሕጂ እውን እንታይ ምዃኑ? ህያው ምዃኑ። ኣምላኽ ኣብርሃም እንታይ ምዃኑ? ህያው ምዃኑ። ጓል ኣይወለደት እንድያ? ሳራ ጓል 99፣ ጓል 90 ዓመት ኮይና ወሊዳ። እሞ እዚ እንታይ እቲ ንሰብ ዘይከኣል ንኣምላኽ ይከኣሎ እዩ። እዚ ንኣምላኽ ምእማን የድልየካ። ወደ መዝሙር ማለት እግዚኣብሔር ይኽእል እዩ ዝብል መንፈስ ዘለዎ ማለት እዩ። ክብሪ ንኣምላኽ ይኹን። ዳዊት ድማ ከምኡ ኩሉ ነገር ተማሪኹ እናኸደ እንከሎ፣ ኩላቶም ድማ ብዳርባ እምኒ ክቐትልዎ እናመፀ ከሎ፣ ዳዊት ድማ ብእግዚኣብሔር ኣምላኹ ጸንዐ ይብለካ። ኩሉ ነገር ኔጌቲቭ እናኸደ እንከሎ ሲ ንእግዚኣብሔር ግና ብኩሉ እንትንኡ ክኣምኖ እንከሎ ንርኢ። ዳንኤልን ኣዕርኽቱን ድማ ናብ ጉድጓድ ኣናብስ፣ ዕብራውያን ምዕራፍ 11 ድማ 12 ገልጾም ከሎ ድማ እንታይ ኢሎም ኣሎ? እዚኣቶም ድማ ኢሉ ኣብ ኣናብስ ዓጸው፣ ሓዊ ድማ እንታይ ገብሩ? ኣጥፍኡ እናበለ ይዛረበና። ሓይሊ ሓዊ ከም ዘጥፍኡ፣ ኣብ ኣናብስ ከም ዝዓጸው ድማ ዳንኤል ይነግረና። ጎይታ የሱስ ክርስቶስ ንባዕሉ ድማ እንተ ተኣምነስ ክብሪ ኣምላኽ ዶ ኣይምረኣኽን ክብላ እንከሎ ንማርታ ንሪኦ። ምዕራፍ 11 ወንጌል ዮሃንስ ምዉት ራብዕቲ ዝገበረ ሬሳ እኳ እንተ ክገብር ከሎ ክትንስእ እንከሎ ንሪኦ። ኣብ ወንጌል ዮሃንስ ምዕራፍ 11፣ ስምዖን ጴጥሮስ ድማ ኣብ ግብራት ምዕራፍ 9 ነቲ ኡንያ ዝሽሙ 8 ዓመት ኣብ ዓራት ዝደቀሰ ሰብኣይ እንታይ ክብሎ እንከሎ ንርኢ፣ "ተንስእ፣ ዓራትካ ባዕልኻ ኣንጽፍ፣ የሱስ ክርስቶስ የሕውየካ ኣሎ" ክብሎ እንከሎ ንርኢ። ካብታ ሰዓት እቲኣ ጀሚሩ ማለት እዩ፣ ድማ ተንሲኡ ዓራቱ ባዕሉ ከም ዘንጸፈ፣ ተንሲኡ ድማ ከም ዝኸደ ንርኢ። ጳውሎስ ድማ ከምኡ፣ ግብራት ምዕራፍ 27፣ "እቲ ኣምላኸይ ዝበለኒ ኩሉ ከም ዝገብሮ ይኣምኖ እየ" ክብል እንከሎ ንሪኦ ማለት እዩ። ስለዚ እምነት ማለት ኣብ ኣምላኽ ምእማን ማለት እዩ። እዚ ገለገለ እምነት ንኸይንምላእ ዝዕንቅፉና ነገራት ድማ፣ ሕልናና ዘይምንጻህ፣ ነቐፋ ዘለዎ ሕልና። ቀዳማይ መልእኽቲ ዮሃንስ ምዕራፍ 3፣ "ልብና እንተነቕፈናስ ኣብ ኣምላኽ ትብዓት ኣለና" ኢሉ። ልብኻ ተነቕፈካ፣ ሓጢኣት እንተለካ ግና እንታይ ይገብር እዩ? ኣብ ቅድሚ ኣምላኽ ትብዓት የብልካን። ስለዚ ኣብ ልዕሊ ሰብ ኮታ ክትገብር ክትጽሊ እውን ኣይትኽእልን ኢኻ። ስለዚ ነቐፌታ ዘይብሉ ሕልና ክህልወና ክንጋደል ይግብኣና። ሕልናና ብመጠን ዝነጽሆ መጠን እምነት ኢና ንመልእ። ነቐፌታ፣ ሕርኽርኽ ዝብል ነገር እንተሎ ግን እምነት የለን። ስለዚ ነቐፋ ዘለዎ ሕልና፣ ፍርሃት ድማ። ፍርሃት ከኣ እንታይ ይገብሮ? ንእምነት ይቐትሎ። ፍርሃት ዝኸፍአ ንእምነት ዝቐትሎ ቀዳማይ ኣሲድ እንታይ እዩ? ፍርሃት እዩ። ኣብቲ ፍጹም ፍቕሪ ዘሎ ሰብኣዊ እንታይ የለን? ፍርሃት የለን። እዚ ፍቕሪ ተባርር እያ። እምነት ንፍርሃት ተባርር እያ። That's why ኢየሱስ ክኸይድ ምስ በለ፣ ናብ ኣቦይ ክኸይድ እየ ክብሎም ከሎ፣ ምዕራፍ 14 ናይ ወንጌል ዮሃንስ፣ "ልብኹም ኣይሸበር፣ ብኣምላኽ እመኑ፣ ብኣይ ድማ እመኑ" ኢሉ። ክኸይድ እየ፣ እዚ ኩላቶም ክሽበሩ ጀሚሮም። እንታይ ክንኮን ኢና? እዚ ኩሉ ተጸበናዮም፣ እዚ ኩሉ ገዲፍና ሰዓብናዮ። ልብኹም ኣይሸበር፣ ብኣምላኽ እመኑ፣ ብኣይ ድማ እመኑ ክብሎም ከሎ ንርኢ። ጎይታ የሱስ ክርስቶስ ከኣ ኣብታ ክስታይ፣ ኣብታ ጃልባ ተወጢሑ ብማዕርግ ባሕሪ ክሓልፍ ከሎ ድማ እንታይ ኢሎም? ብዙሕ ማዕበላት ምስ ኮነ ክናወጹ ክፈርሁ ጀሚሮም። ሽዑ ምላሽ ጎይታ እንታይ ነይሩ? ስለምንታይ ከ ክሳዕ ክንድዚ ትጭነቑ ኣለኹም? ክሳዕ ክንድዚ ትፈርሁ ኣለኹም? የሱስ ድማ ተንሲኡ ነቲ ባሕሪ ገንሖ፣ ሰላም ድማ፣ ዓቢ ህድኣት ድማ ከም ዝኾነ ተዛሪብና ኣሎ። ስለዚ የሱስ ደኣ ኣብ ጃልባ ይሃሉ እምበር ኩሉ ህድኣት ክኸውን። ንምንታይ ደኣ ክሳዕ ክንድዚ ትገብሩ? ትፈርሁ፣ ትሽበሩ፣ ትጭነቑ ኣለኹም። ኣብ ኢሳያስ ምዕራፍ 43 እንታይ ኢሉ? ብማያት ምስ እትሓልፍ ኣነ ምሳኻ እየ እሞ ኣይከጥሕሉኻን እዮም። ብውሕጅ ምስ ትሳገር ድማ ኣይከጥሕሉኻን እዮም። ብሓዊ ምስ እትኸይድ ድማ ኣይክትነድድን ኢኻ፣ ሃልሃልታ ድማ ኣይክህምኹኻን እዮም። መን ስለ ዘሎ? ጎይታ ስለ ዘሎ። ሓንትስ ጎይታ ጥራሕ ምሳኻ ይሃሉ እምበር፣ ብማዕበል ክትሓልፍ ኢኻ፣ ኣይከጥሕለካን እዩ። ብሓዊ ክትሓልፍ ኢኻ፣ ኣይከንድደካን እዩ። ክብሪ ንኣምላኽና ይኹን። ሓንትስ እንታይ ይሃሉ? የሱስ ጥራሕ ይሃሉ። ስለዚ እምነት እንታይ እዩ? የሱስ ጥራሕ ምሳይ ይሃሉ እምበር፣ ማዕበል ይምጻእ። ማዕበል መጺኡ እኮ እዩ። ሓዊ እኳ ተደርበዮም ከም በዓል ዳንኤል። ግን ኣብኡ እንታይ ኣሎ? ጎይታ ኣሎ ኸዓ። ኣብቲ ማእኸል ሓዊ እንታይ ኣሎ? መን ኣሎ? ጎይታ ራብዓዮም ኣሎ። ምስኦም ነይሩ እዩ። እቲ መልኣኽ ዝመስል የሱስ እዩ። ስለዚ ሓንትስ የሱስ ጥራሕ ይሃሉ እምበር ልብኹም ኣይሸበር። ብኣምላኽ እመኑ፣ ብኣይ ድማ እመኑ ኢሉ ጎይታ። ምህላው ጎይታ እዩ ካብ ኩሉ ፍርሃት ዘናግፈና። ስለዚ that's why ነታ ጓሉ ዝሞተቶ ድማ ክመጽእ እንከሎ ሸበል ጓሉ ከም ዝሞተት እሞ ናብ ጎይታ ክመጽእ ከሎ እንታይ ኢሉ? እመን ደኣ እምበር እንታይ ትግበር? ኣይትፍራህ። ስለዚ እምነት እንታይ ትገብር እያ? ንፍርሃት ተባርራ እያ ማለት እዩ። ክብሪ ንኣምላኽና ይኹን። ካብ ሰባት ክብሪ ምድላይ ድማ እንታይ ይገብረካ እዩ? እምነትካ ይቐትላ። ንስኻትኩም ክብረት ገዛእ ርእስኹም እትደልዩሲ ካብታ ካብ ኣምላኽ እትርከብ ክብረት ድማ ከመይ ጌርኩም ክትቅበሉ ይከኣለኩም ክብሎም እንከሎ ንሪኦ ማለት እዩ። ስለዚ ካብ ገዛእ ርእስኻ ክብረት ገዛእ ርእስኻ ምድላይ፣ ካብ ሓውካ ክብረት ምድላይ ንእምነት እንታይ ይገብራ እዩ? ክትኣምን ከም ዘይትኽእል እዩ ዝገብረካ። ርእሰ ምትእምማን ድማ ኣብ ልቦናኻ ምጽጋዕ፣ ኣብ ጥበብካ ምውካል ድማ እንታይ ይገብራ? ንእምነትካ ይቐትሎ። ስለዚ እዚ ኩሉ እንታይ እዩ? ንእምነትካ ዝቐትሎ ነገራትካ እዩ ማለት እዩ። ስለዚ ከመይ ጌርና ክትዓቢ እምነት ድማ ብብዝሒ ቃል ኣምላኽ፣ ቃል ኣምላኽ ብምስትንታን፣ መንገድታት ኣምላኽ ኣብ ሰባት ከም ዝኾነ ድማ ምዕያይ፣ ኣምላኽ ከመይ ገይሩ ምስ ናይ ኣምላኽ ሰባት ዲል ከም ዝገብር፣ ነቶም ንኣምላኽ ዘይእዘዙ ሰባት ድማ ከመይ ገይሩ ኣምላኽ ከም ዝቐጽዖም ብኹሉ ምጽናዕ እንታይ ይገብረካ? እምነት ይመልኣካ እዩ ማለት እዩ። ስለዚ ብብዝሒ ቃል ኣምላኽ፣ መንገድታት ኣምላኽ ምስ ሰባት ከመይ ምዃኑ ብምጽናዕ፣ ካብቶም ቅድሜና ዝሓለፉ ናይ ኣምላኽ ሰባት ድማ ከመይ ገይሮም ንኣምላኽ ከም ዘስመርዎ ምርዳእ የድሊ ማለት እዩ። ንውሕ ዝበለ ግዜ ናይ ጸሎት ግዜ ድማ ምህላው፣ እምነት ድማ ብጸሎት ድማ ይመጽእ እዩ። ናይ ዮሳፋጥ ክንሪኦ ንኽእል ኢና፣ ካልኣይ ዜና ምዕራፍ 20፣ ሕዝቅያስ ካልኣይ ነገስት ምዕራፍ 19፣ ናይ ዳዊት ድማ ቀዳማይ ሳሙኤል ምዕራፍ 30። ንኣምላኽ ከኣ ክብሪ ምሃብ፣ ምምስጋን ከኣ እንታይ ይገብረካ እዩ? ኣምልኾ ዝፈልጥ ሰብ፣ ዘመስግን፣ ዘምልኽ፣ ዝጽሊ ሰብ ድማ እንታይ ይገብር እዩ? እምነት ይምላእ እዩ። ንኣምላኽ ክብሪ እናሃበ ደኣ ንምእማን እንታይ ገበረ? በርትዐ ኢልና ኣሎ ብዛዕባ ኣብርሃም ድማ። ስለዚ ንኣምላኽ ክብሪ ዝህብ ዘመስግን ሰብ እምነት ይምላእ እዩ። ንኣምላኽ ንዘምጽኦ በዳሂ ፈተናታት ምግጣም፣ ንኣብነት ብኩሉ ትሓልፎ ጎናታት ድማ ኣምላኽ ዘምጽኦ ፈተናታት ገለ ኩሉ ከዓ እንታይ ምግባር? ንዑ ምብዳህ ድማ እንታይ ይገብረካ እዩ? ዳሕራይ ምስ ተመለስካ ንእምነት ይኾነካ እዩ። ትማሊ ዘሕለፈኒ ጎይታ ኢልካ ንኣምላኽ ክትኣምኖ ይገብረካ እዩ። ስለዚ ናይ ትማሊ ጎደና ንሎሚ እንታይ ይኾነካ እዩ? ንእምነት ይኾነና እዩ። ክብሪ ንኣምላኽ። ትማሊ ዘሕለፈኩም ዘክርዎ፣ ንሱ ሎሚ ንእምነት ይኹንኩም። ክብሪ ንኣምላኽና ይኹን። ልዕሊ ኩሉ ድማ ናብቲ ጀማርን ደምዳምን እምነትና ዝኾነ የሱስ ምጥማት፣ ብኣምላኽ ምእማን እዩ። እንታይ እምነት። ስለዚ እምነት እንታይ ትገብር እያ? ትዓቢ እያ። ክብሪ ንኣምላኽ ይኹን። እምነት እንታይ ግበርና ኢሎም? ወስኸና፣ ንዘይምእማነይ ደግፍ ከም ዝበልዎ ሎሚ ድማ ከምኡ ክንኮን ይግብኣና። ስለዚ ብኣምላኽ እመኑ፣ ብኣይ ድማ እመኑ ኢልና ጎይታ። ስለዚ እምነት ብኣምላኽ፣ እምነት ድማ ብጎይታ ክንኮን ይግብኣና እዩ። ስለዚ ትዓቢ እምነት ብዝብል ብዝተፈላለየ መንገዲ ርኢና ኣለና ሎማዓንቲ። በዚ ክውድኤ ናይ ሎማዓንቲ መደብና ማለት እዩ። ንጽሊ ኢና።